ድመ ተጋይሽ ኣቐድመ ኳዕ ንካብ 216 ዓመተ ምህረት ኣቆፅራ ግእዝ ን 217 ንብፅሕና ኣውፅሐኩም ክብል ይደሊ። ከምቲ ተባረክ ዝበሎ ብዙሓት ኣጋይሽ ኣለዉና ኣብዚ ኣብዚ ፊት ንፊት ሪኦም ብዙሓት ናይ መንግስቲ ናይ ስራሕ ሓለፍቲ ናይ መንግስቲ ናይ ስራሕ ሓለፍቲ ስራሖም ስለ ዘይሰርሑ ዝሕሸ ክንሰርሕ ኢና ዝብሉ ካልኦት ሓተት እውን ኣለዉ። ናይ መንግስቲ ናይ ስራሕ ሓለፍቲ ክሰርሑ እናተገብኦም ስለ ዘይሰርሑ ዘማሩ መናእሰይ ዘማሩ ኣሕዋትና ሓትና ኣለዉ። ልዕሊ ኩሉ ግን ኩልና ትግራይ ናብ ዝሓሸ ደረጃ ክትበፅሕ ሕዝብ ዝገጥምና ዘሎ ሽግር ክንወፅእ ናይ ኩሉ ዓቕሚ ክንጥቀም ኣለና ኢሉ ዝኣምን ግን ድማ ዝበዓል ክደምቕ ናብ እቲ ንሓስቦ ዘለና ደረጃ ክንወፅእ እንተ ደኣ ኮይንና ናይ ኩሉ ዓቕሚ ክንጥቀም ብፍቕሪ ብስኒት ብሓድነት ክንንቀሳቀስ ሕዚ ገጥምና ዘሎ ሽግር ዋላ ኣመራርሓ ዝፈጠሮ ይኹን ከምቲ ተባረክ ዝበሎ ዝሕሸ ኣመራርሓ እዩና ዝሕሸ ምርዳእ ፈጢርና ሽግራትና ክንፈትሕ ድሌቱ ናይ ኣተሓሳስባ ኣፈላላይ ይሃልወና ይሃሉ ይሃሉ ብዘይገድስ ድሌቱ ናይ ውልቂ ስምዒት ይሃልወና ይሃልወና ብዘይገድስ ግን ድማ ልዕሊ ትግራይ ዝመፅእ ዝኾነ ይኹን ነገር የለን ልዕሊ ህዝቢ ትግራይ ዝመፅእ ዝኾነ ነገር ዝኾነ ይኹን ውራይ ክህሉ ይኽእልን ኢልና ኣሚንና ተተኣኪብና ከምቲ ምክት ዝተረኣየ ብሓድነት እተተንቀሳቂስና ዘይንፈትሖ ሽግር ከምዘይኮሉ ኣሚንና ከምዘይህሉ ኣሚንና ዝተኣከብና ነዚ በዓል እዚ ካብቲ ፌሽታን ተሓጓስን ዳንኬራን ላዕሊ ፅባሕ ዝሕሸ ክኾን ሕዝቡ ነብስቃይ ዝነብሩ ዜጋታትና ናብ ዝሓሸ ናብራ ክኣት ዝኽእሉ ኩነታት ክፈጥር እዚ ክንፈጥር እንተኮይንና ድማ ብዝተወደበ መንገዲ ናይ ኩሉ ዓቕሚ ተጠቂምና ክንንቀሳቀስ ክንቃለስ ከም ዝግበአና ንኣምን ሰባት ተኣኪብና ነውዕሎ በዓል ስለ ዝኾነ ሕዝውን ኣብዚ ኣጋጣሚ እዚ ተረኪበ ሓፂር መልእኽቲ ክሕልፍ ዕድል ስለ ዝተዋበኒ ተሰምዕኒ ተሓጓስ ክገልፅ ደሊ ናብ ብዙሕ ነገር ክኣተ ይደልን ሽግራት ኣብ ምፍጣር ዘለና ኣስተዋፅኦ ይዕበይ ንኣስ ሽግር ንምፍታሕ ሓድነት ስኒት ኣረጋጊፅና ብዝኾነ ይኹን መንገዲ ረብሓ ትግራይ ኣቐዲምና ክሳብ ዝተንቀሳቀስና መብዛሕትኦም ሽግራትና ትሕቲ ኣቕምና እምበር ልዕሊ ኣቕምና ከምዘይኮኑ ተደጋጋሚ ርኢና ኢና። ሕዚ 217 ዝነበሩና ሽግራት ኣብ ምፍታሕ ናይ ብሓቂ ከምቲ ንብሎ ዘለና ትሕቲ ዓቕሚ ህዝቢ ትግራይ ድዩ ልዕሊ ዓቕሚ ህዝቢ ትግራይ ዝብል ሕቶታት ንምምላስ ዘኽእለና ዓብዪ ፈተና ከም መራሕቲ ከም ናይ ትግራይ ፖለቲካ ዘገድሰና ከም ናይ ትግራይ ህልውና ዘገድሰና ኩሎም ዓይነት ወገናት ከመይ ገይርና ኣብ ሓደ ዕላማ ዙርያ ክንሰፍረ ኣለና ዝብል ነገር ናይ ምሕታት ነዚ ሕቶ እዚ ዝዕግብ መልሲ ናይ ምሃብ ጉዳይ ክኾን ዝግብኦ በዓል ኣብ እነኽብረሉ ነዚ ኣጋጣሚ እዚ ሓሲብና ሓሳባት እንለዋወጠሉ ብዝሕዚ ሰዓት ናይ ብሓቂ ልዕሊ ሰላምና ልዕሊ ቅሳነትና ልዕሊ ልምዓትና ልዕሊ ሕውየትና ልዕሊ ናይ ዜጋታትና ናብ በረበቶ ምምላስ ልዕሊ ህልውናና ምርግጋፅ ልዕሊ ሉኣላውነትና ምርግጋፅ ዝቕድም ዝኾነ ይኹን ውራይ ከምዘየለ ፈሊጥና ብምሉእ ዓቕምና ክንንቀሳቀስ በዚ ኣጋጣሚ ፃውዒተ እናቕረብኩ ሕዚ እውን ርሑስ በዓል ኣውደ ኣመት ይኹንልና ርሑስ በዓል ቅዱስ ዮሃንስ ርሑስ በዓል ሓድሽ ዓመት ይግበረልና ክብል ይደሊ ክብርን ሞገስን ሰማእታትና ይቐኒየለይ።